علال مس نقص عركي بጳጳሳት ካቶሊካዊት ቤተ ክርስቲያን ኤርትራ እተዘርግሐት ጽሑፍ መዛረብ ዓለም ክኸውን ጊዜ ይወሰደሉን። ገሌና በቲ ዑምቀት ትሕሶት ጽሑፍ ክንገረም ከለና እቶም ዝበዛሕና ድማ ብትብዓት ዞም ኣቕሽሽቲ ኣብ መንጎ ሓበንን ስቕታን ተቐቒርና። ሕጂ ኸ ኢና ክንርኢ? እዚ ጌጋታቱን ዝነገርዎ ዘበለ ከጥፍእ ዝጽዕር መንግስቲ ነቲ ቁም ነገሮም ድዩ ጽንክብል ወይሲ ኣብ ልዕሊ ዞም ዓበይቲ መራሕቲ ሃይማኖት ስጉምቲ ክወስድ ዝብል ሓሳብ ተጻዒኑና ይርከብ። ኣብ ቅድሚ መንግስቲ ኤርትራ ዓበይቲ ዝበሃሉ ሰባት የለውን። ነቶም ብቑም ነገራቶምን ጥበቦምን ኣንቃዕሬናን ንጥሙቶም ሰባት ከዋርድ ብምፍታን ርእሱ ክብከብል ዝጽዕት መንግስቲ ዘለና። ኣብ ኤርትራ መንፍዓት ዝበሃል ነገር ኣብ ሓደጋ ዘእትወካ ጉዳይ ካብ ዝኸውን ጸኒሑሎ። እዞም ተባዕት ጽሑፍ ዘቕረቡ ጳጳሳት ድማ በዚ ናይ መንፍዓት ረቋሕ ጥራይ ኣብ ሓደጋ ከም ዝርከቡ ክንግምት ንኽእል። እምበር ግደ ሓቅስ ጽሑፎም ፖለቲካዊ ጸጊዒ ዘይሓዘ ሞራላዊ ጥራይ እዩ። ካብ ኩሉ ፖለቲካ ክሓልቡ ዝፍትኑ ካድራትና ግና ክድቅሱ ይኮኑን። ንርእሱ ከም ካድር ክሪኣ ዝመጣጠር መስኪን ዓርከይ እውን ካብ ዝዓንኬል እዚ ይወፅን። እንታይ ዘማቕሽሽተኸ እንታይ እትዎም እዩ ዘይፈልጦ ፖለቲካ ዝኣትዉ በለኒ ኣካላቱን ናጨባበጠ። ነየናይ ኢኻ ዘይፈልጥዎ ኢልካዮም? ኣይናይ ኸቲ ፖለቲካ ትብሎ ዘለኻ? ስቕልካ እሞ ፈትለኽ ንፅል ኣይትፈትን? ኣነ ፖለቲካ ፍልዶም ኣይኮነን፣ ሃይማኖትን ፖለቲካን ክፈላለዩ ኣለዎም እየ ዝብለካ ዘለኹ። ኣብ ፖለቲካዊ ስራሕ ናይቲ መንግስቲ ኣይኣተውን። ብዛዕባ ዝፈልጥዎ ጉዳይ እዮም ጽሒፎም። ስማዕስኪ ዘሉ ስደት ዘሎ መንእሰይ ብዘንኪ ውሽጣዊ ኩነታትና ምዃኑ እኮ እዮም ክረድኡ ፈቲኖም። እንታይ ዲዳ እሞ ተሓቂ ሓቂ ትብል ኣለኻ? ሓቂ ዳ ብናይ ግዳም ሽሕታት ከም ዝግበር ዘሎ እንዲ ዝፍለጥ። መን እዩ ከምኡ ዝፈልጦ? ንሱ ዳ መንግስትና ክንደይ ቻዕዲ ክገልጸልካ ጭብጥታት ከም ዘሎ ከም ዝነግሮኻ። ከመይ እናገበሩ እዮም እዞም ናይ ደገ ሓይልታት ዘውፅዎ ዘለዎ በጃኻ? እስገብጉርሓና ንዕናኻ ከየውፁና። እንዳቲ ሜላታቶም ረቂቕ እዩ፣ ብዙሕካ እዩ። ክንደይ ኸ መቕጭብሎ? ድሓን ገለካ ቡንዶ ትቐስለይ ወላ ሓንቲ ይብለንን እዩ። ሓደ ካብኡ ዳ ብቕሊሉ እዞም ጳጳሳት ዝገበሮ እኳ ኣለካ መንእሰይ ከፍኢካ ኣለዎ እንተኢልካዮ ናብ ዝበለጸ ክኸይድ ዝፍትን። ኣብ ኤርትራ ሰብኣዊ መሰል የለ እንዶ ህዝቢ ተወፅዒ ኣሎ ራ ገለ እናበልካ ጎስጓስ ንርእሱ ብናይ ደገ ሓይልታት ዝመጽእ ስነ ኣእምሮዊ ኾይናት ምዃኑ ትፈልጥ ዶ? እስኪ ካብቲ ጥበብካ ኣቋድሰኒ። እዚ ዳ ንፅር እኮ እዩ።
ካብ ኤርትራ ወፃኢ ዝሓሸ ናብራ ከም ዘለዎ ንመንእሰያት እናዓሽኻ ካብዝኻ ኸፊእዎም ከም ዘለዎ ክትስእለሎም ተኽኢልካ በቃ ተዓዊትካ ማለት እዩ። ካብዚ ምስ ወፁ ግና ተደርቢዮም እዮም ዝተርፈው። እዚ ኩሉ ብማዕከናት ዜና ሃገርና ጥዒምና ከም ዘሎ እናተነገረና ዳ ከመይ ገይሮም እዮም እዞም ናይ ደገ ሓይልታት ነዞም መንእሰያት ዝያዳ ዘስምዕዎም ዘለዉ? ኣነ ነቶም ተታሊሎም ዝወፁ ዘለዉ ኣስሚዖም ሞም እየ ዝብለካ ዘለኹ እምበር ዝበዝሕ መንእሰይ ዳ ኣብ ውሽጢ ሃገር ኮይ ዘሎ። ዝበዝሕ ኤርትራ ኣብ ውሽጢ ሃገር ምህላው እንታይ ድዩ ዝርኤካ? መንግስትና ትዝለዓለ ኢድ ከም ዘለዎ ኮይ ዘብራልካ። ኣረዳድኣ ንጉሰ ደንፂኒ ከይፈቶ ክስሓቕኩ እዚ መንግስቲ ምስ መን እዩ ዝወዳደር ዘሎ ተገረምኩ። ኩላትና ክንወፃሉ ዲኸ ዝጽበ ዘሎ ኢለ ክግረም እውን ተገደድኩ። እንተኾነ ንጉሰ ብግምቱ እዩ ዝዛረብ ዘሎ። ስለዚ እቲ ውዲታ ትብሎ ዘለኻሲ ካብ ኤርትራ ወፂእካ ዝሓሸ ህይወት ክትመርሕ ትኽእል ኢኻ ዝብል መልእኽቲ ምምሕልላፎም እዩ ኢኻ ትብለን ዘለኻ። ካብኡ ንላዕሊ እሞ እንታይ ኣለኻ ክትብል ስናእምሮ ኩናት ኮ እዮም። ሕጂ ኸ እዞም ጳጳሳት መራሕቲ ሃይማኖት ተባሂሎምሲ ክንዲ ነቲ መንእሰይ ዘተሃዳድእዎስ መሊሱ መራስንዎ ዳሕር ከእሲ ከመይ ገይሩ እቲ ፅሑፋቶም ኣብ ሙሉእ ዓለም ቀልጢፉ ተዘርጊሑ ኣብ ቢቢሲ ምስ ረኸቦ እኮ የኸቢፀ ሽው ኣብኣ ከለኹ እዚኣ ኢትስያያ ከም ዘለዋ ፈሊጠ ገዛዕ ክንዱስ ኣይቱፍኮስ ንጉሰ ነዞም ለባማት ጳጳሳት ክብሪ ይሃለኻ። ሓደ ዕስሪት ጥበቦም እንተዝነብረካ ነቲ ዝበልዎ መስተንተንካዮ ናይ ልቦና መልእኽትዮም ናብ ኩሉ መሓላሊፎም መንግሥትኻ ካብዚ ቁም ነገር እንተተኻፊሉ ንርእሱ ኽሕሾ እዩ። መንግስትና እሞ ትፈልጦ እንዲኻ ብኸምዚ ገባብ ዝቐርብ ትሕሶ ኣይቅበሎን እዩ። ስለምንታይ ናብ ቤት ጽሕፈት ፕሬዚደንት ብደብዳቤ ገይሮም ዘይልእክዎ? ህዝቢ ድም ከላዕሕሉ ደልዮም? ህዝቢ ክላዓል ዝደሊ ዘሎ እሞ መንግሥትኻ ባዕሉ እዩ። ህዝቢ ክላዓል ተኾይኑ ካብቲ መንግሥትኻ ዝተናኸሎ ዘሎ ንላዕሊ ኣየድልዮን እዩ። ነሳቶምሲ ህዝቢ ቅድሚ ምልዓሉ እዮም ነዚ መንግሥቲ ዕድል ዝህብዎ ዘለዉ። أنا ناس قرمنتي كان ما يجلس كنا يقول عد بدا بيت عز بالو وتزرقي عمني رميهم من قلت أقول عد بمغنوم يتسليوهم قال لي هو مكا ما ليس كاقم عينتي أي مثل يومين تعزتو تصحف صباغير كان بيبكاريها قنا عين بابنا عندهم تقاومتي مربباتهم زرقي عما شعر من قلت ناس غفو مغنو وقبل ترديني قروب حلو في اليوم هذه الكامون بابا
ዘይግነታውን ኣባታውን ሓላፍነቶም ደሪኽዎም ከም ዝፅሓፍዎ ክስቆረካ እዩ። ኪድንዶ ስቁር ክንደይ ዝንበብ ከለና ዳይና መንግስትና ናይ ዘቕፍኡ ክነንብብ መንግስትኻስ ድሓን ዘቕፍዎ የድልዮን እዩ። እንታይ ማለት ከዩ ክፉእ እዩ ዲኻ ትብሎ ደሊኻ ንስኻ እኳ ጽቡቕ ተባሂልካ ስቕግዳ ዘይብሉ ሕጃኻ ካልእ መውሲባ ከምፁ ማለት እኮ እዩ። መፍትሒ እምበር ይመጽእ ኽውን ሕጃኻ ናይ ካቶሊክ ቤተ ክርስቲያን ተዓፂ መንግስትናሲ እዘን ዓለም ጫውጫው ክብላየን ማለት እዩ። እዞም ኤርትራውያን ኣባላት ረሲዕካዮም ማለት ድዩ? ዋነቲ ቤተ ክርስቲያን እኳ ይዓፅወን እዩ ዝኸውን ግና ነዞም ጳጳሳት ገለ ክገብሮም ይግድን። ስለምንታይ እዩ ኣብ ልዕሊኦም ስጉምቲ ዝወስድ? እንታይ መኽብለካ ሚልዮን ስቕኢሎም ብዛዕባ ናይ ሰማይ ክንዲ ዝሰብኩ እዮም ኣብ ፖለቲካ ኣትዮም ከም ትግብኡላ ዋላ ኣብዚ መሬት ተኸፍኣኩም ኣብ ሰማይ ሃገር ኣለኩም እናበሉ እዮም ከፀናንዑ ነይርዎም። እምባር ኣብ ሃይማኖት ክትኣቱ ደሊኻ ብዛዕባ ቴዎሎጂ እሞ እንታይ ትፈልጥ? ቴዎሎጂ መዓዝ ኮይኑ ዘድልየናነ ብፍልስፍና እየ ዝብለካ ሃይማኖታት ነቲ መንግስቲ ክሕግዝኦ ክእለን ኣብ ዓለም ዘለዎ ትፅቢት ከምዘይዓቢ ገይረን ትጋት ምሂረን ዜጋታት ክሕይላ ዘለወን እምበር መሳርሒ ናይ ደቂ ሓይልታት ክኾነ ይብለነ። ህዝብና ከመይ ከም ዘሎ ክፈልጥ ካብ ደገ መጺኡ ዝነግሮ የድልዮን እዩ። እዞም ጳጳሳት እዚኣቶም ቋንቋና ዝመልኩ ባህልና ዝበሃሎም ሃገርና ዝሃገሮም ሽግርና ዝሽግሮም ልቦናን ትብዓትን ዝመልኦም ዜጋታት ኤርትራ እዮም። ጌጋና ራእዩ ስቕ ክብሉ ይመረጹን ከይእሰሩ ኢሎም ኣብ ማእሰርቲ ክቕጽሉ ይደለዩን። ብዝኾነ ግና ቀሲልካ ንብቦ ትጽሑፍ ቁሩብ ካብዚ ዕሽነትካ እውን ይቕረፈልካ ኸውን። ተወዲ ተባይ ግበር ሃገርካ ምብታው ኸም ማዕሲ ዕሽነት ዝኾነ ንስኻ ኸእሲ ወይ ኣብ ሃገርካ ወንካ ሃገራዊ ትኸውን ወይ ከዓ ከምቶም ዝኸዱ ትኸይድ እንታይ ትበሃል ኢኻ ንስኻ? ሕጂ እንዲኻ ዳ ኣምፂኸያ ካብዛ ሃገር መንእስያት ዝሰጉግ ዘሎ መንግስትናን ማሓውራቱን እዮም። ኣይፈለጥከየን እምበር ኣብዚ መንእስያትና ናብ ካልእ ናይ ምፍላስ ሩሪት ተፀሚደን ዘለዎ ሃገራት ማዕለያ ይብለንን። ናይ ብሓቂ እተዋፈራ ሃገራት ኣለዋ እንተኾይነን ስለምንታይን ከምኡ ዝገብራ? እዛ ጠፊእካ ማለት ድዩ? ኤርትራ ብቁጠባ ከይተዓቢ ኢለን እምበር ንዓቶም ሓሊናሎም መሲልካ? ኤርትራ ብቁጠባ እንተዓብያ ንሳትን እንታይ ጉዳኣ? እንታይ ክጉዳኣ ዳ? ስቑኢልካ እምበር ሓሳድ እዩ ምሻለካ ቅኒ መንግስትና ኸ ስቒሉ ስለ ዘይምልኽሎንሲ እዚ ምስ ገበለ ኣየስፍረናን እዩ ኢሎም እዮም ዝፈረው። እንታይ ዳ እዮም እሞ ዝገብርዎ ሕጂ?
ዘይተጸበያ ሓታያ ነይራ። ተገሪሙ እንታይ መለጥከዩ ሓተተኒ። በዝን ውንጨፎ ዘለናሲ ዓለም ርዒዳ ትህሉ እምበር ብቑጠባውን ልውንጨፍ የለና እንዲና። ንጉሰ እንታይ ክምልሰለይ ከም ዝነበሮ ነጊዜኡ ጠፍኦ። ንመንግሥትና ከም ግዳይ ክቕርቦ ጸኒሑ ብኡ ንብኡ ናብ ዕውት ክቕይሮ ዘጸገሞ መሰለ። ካድራት መንግሥትና ዘደንቕ ስራሕ እዮም ዝገብሩ ዘለዉ። መንግሥትና ግዳይ ዝዓለም ስለ ዝኾነ ክዓቢ ከም ዘይከኣለ ከማረሩ ጸኒሖም ኣንጻር ኩሉ መሰናኽላት ፈንጢሱ ንላዕሊ ይውንጨፍ ከም ዘሎ ድማ ይገልጹ። ሓንቲ ዓይኖም እናነበዐት እታ ካልኣይቲ ብስሓቕ ትጭምትል። ፍሉይ ክእለት እዩ። ከም ዝናኽኣሉ ግና ነቲ መንግሥቲ ክቕይርዎ ይከኣሉን።